ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ሓሙስ 20 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ንኡስ ዞባ ሰንዓፈ ኣብ ኣጠቓቕማ መድሃኒት ጸረ ተሃዋስያን ዘተኮረ ኣስተምህሮ ተዋሂቡ። ሓረስቶት ዓዲ ተከሌዛን ካብ ጸያቕ ማዕጺድ ንምድሓን ምህርቶም ብግቡእ ክእክቡ ጻውዒት ቀሪቡ። ጨንፈር ሃማደኤ ዞባ ዓንሰባ ኣብዚ ዓመት እዚ ንልዕሊ 500 ደቂ ኣንስትዮ ብሞያ ከም ዘሰልጠነ ገሊጹ። ኢራን ነቲ ምስ ኣሜሪካ ኒውክሌሳዊ ዝርርብ ተካይድ ከም ዘላ ብፕሬዚደንት ትራምፕ ዝተዋህበ መግለጺ ነጺጋቶ። ኤውሮፓዊ ሕብረት ምንቅስቓስ ሰራዊትን ኣጽዋርን ብዝቐለለን ብዝቐልጠፈን ዝሰላሰለሉ መንገዲ ንምጥጣሕ ዝዓለመ መደብ ኣውጺኡ። መንግስቲ ሃንጋሪ ኤውሮፓዊ ሕብረት ናብ ዩክሬን ዝልእኾ ገንዘብ ደው ከብል ጸዊዑ። ኣብ ንኡስ ዞባ ሰንዓፈ ኣብ ኣጠቓቕማ መድሃኒት ጸረ ተሃዋስያን ዘተኮረ ኣስተምህሮ ተዋሂቡ። ወኪል ኤሪና መሓመድ ኣይፈራሕ ዝለኣኾ ዜናዊ ጸብጻብ ኣሎ፣ ኣብርሃም ዓንደ ማርያም ከቕርቦ እዩ። ኣብ ንኡስ ዞባ ሰንዓፈ ብምኽንያት ዓለም ለኻዊ ቅነ ምብራኽ ንቕሓት ኣብ ተጸዋርነት መድሃኒት ጸረ ተሃዋስያን ኣብ ኣጠቓቕማ መድሃኒት ጸረ ተሃዋስያን ዘተኮረ ጎስጓስ ተኻይዱ። ኣብቲ ብ18ን 19ን ሕዳር ንሰራሕተኛታት መንግስትን ምስቲ ዓውዲ ቅርበት ዘለዎም ኣካላትን ዝተዋህበ ኣስተምህሮ፣ ብበዓል ሞያ ዘይተኣዘዘልካ መድሃኒት ጸረ ተሃዋስያን ምውሳድ፣ ኣብ ዝእዘዘልካ መድሃኒት ድማ ሸለልትነት ምርኣይ ሳዕቤኑ ከቢድ ከም ዝኾነ ዝሓበረ ሓላፊ ኣገልግሎት ጥዕና ኣቶ ኣሴር ኣልኣዛር፣ ዜጋታት ኣብ ኣጠቓቕማ፣ ኣተዓቓቕባን ባህርን መድሃኒት ንዝወሃቦም ሞያዊ ምኽሪ ብዕቱብ ከተግብሩ ተላብዩ። ሕማመይ ቀሊል እዩ እናተባህለ ብዘይ ኣፍልጦ ሰብ ሞያ ጥዕና ዘይተኣዘዘልካ መድሃኒት ምውሳድ ክውገድ፣ ብመንገዲ ቤተሰብ ይኹን ዓርከ መሓዛ ካብ ወጻኢ ዝለኣኽ መድሃኒት ቅድሚ ምጥቃምካ ድማ ንበዓል ሞያ ምውካስ ክልመድ ዘዘኻኸረ ኣቶ ኣሴር፣ መድሃኒት ጸረ ተሃዋስያን ብሰንኪ ባዕላዊ ፍወሳን ምኽሪ ሰብ ሞያ ብዝግባእ ዘይምትግባርን ኣድማዕነት ፈዋስነቱ ኣብ ሓደጋ ኣትዩ ከም ዝርከብ ኣገንዚቡ። ኣብ ሆስፒታል ሰንዓፈ ክኢላ ስነ መድሃኒት ኣቶ ጸጋይ ወልደ ገብርኤል ብወገኑ፣ ዘይውሑስ ተጠቃምነት መድሃኒት ጸረ ተሃዋስያን ተጻዋርነት ስለ ዘማዕብል፣ ዜጋታት ነዚ ብዝግባእ ተረዲኦም ጥንቃቐ ከዘውትሩ ኣተሓሳሲቡ። ሓኪም እንስሳ ኣቶ ዘርእሰናይ ተኽለ ብወገኑ፣ ሸለልትነትን ግጉይ ኣጠቓቕማ ጸረ ተሃዋስያን መድሃኒትን ኣብ ጥዕና ጥሪት እውን ከቢድ ሳዕቤናት ስለ ዘውርድ፣ ኣብ ኣጠቓቕማ መድሃኒት ዕቱብነት ክህሉ ኣተሓሳሲቡ። ሚኒስትሪ ጥዕና ምስ ሚኒስትሪ ሕርሻ፣ ሚኒስትሪ መሬት፣ ማይን ኣከባብን፣ ከምኡ እውን ትካላት ሕቡራት ሃገራት ኣብ ኤርትራ ብምትሕብባር፣ መጻኢ ፈዋስነት ጸረ ተህዋስያን ንምውሓስ ሎሚ ንስራሕ ብዝብል ቴማ፣ ክሳብ 24 ሕዳር ኣብ መላእ ሃገር ዝካየድ ዓለምለኻዊ ቅነ ምብራኽ ንቕሓት ኣብ ተጸዋርነት መድሃኒት ጸረ ተህዋስያን ካብ 17 ሕዳር ምብጋሱ ዝዝከር እዩ። ኣብ ንኡስ ዞባ ዓዲ ተከሌዛን ብዝነበረ ሰናይ ክራማት ኣብ ጽቡቕ ደረጃ ዝርከብ ዘራእቲ ካብ ጸያቕ ማዕጺድ ንኽድሕን ሓረስቶት ዘዝኣኸለ ተቐላጢፎም ክእክቡ ክኢላ ልምዓት ቡቕሊ ኣቶ ኮኸበ ጎይትኦም ሓቢሩ። ሎሚ ዓመት 803 ሄክታር መሸላ፣ 214 ሄክታር ዕፉን፣ 836 ሄክታር ስገም፣ 1239 ሄክታር ስርናይ፣ 153 ሄክታር ባልዶንጋ፣ 180 ሄክታር ዓይኒ ዓተር፣ 224 ሄክታር እንጣጢዕ፣ ልዕሊ 66 ሄክታር ድማ ካልእ ከም ተዘርአ ብምጥቃስ፣ ምስ ዝሓለፈ ክልተ ዓመታት ብምንጽጻር ዝሓሸ ምህርቲ ክሕፈስ ትጽቢት ከም ዝግበር ገሊጹ። ንዝነበረ ዓቐን ዝናብ ኣመልኪቱ ድማ፣ ኣብ ደቀምሓረ 670 ሚሊ ሜተር ኣብ 29 መዓልታት፣ ኣብ ዓዲ ተከሌዛን 632 ሚሊ ሜተር ኣብ 41 መዓልታት፣ ኣብ ሽንድዋ ድማ 321 ሚሊ ሜተር ኣብ 17 መዓልታት ከም ዝተመዝገበ ብምጥቃስ፣ ኣብ ግዜኡ ጀሚሩ ክሳብ መስከረም ብጽቡቕ ዝርግሐ ከም ዝቐጸለ ኣቶ ኮኸበ ኣፍሊጡ። ኣብ መወዳእታ፣ ሓረስቶት ምቅያር ኣዝርእትን ብመስመር ምዝራእን ከዘውትሩ፣ ከምኡውን ምሩጽ ዘርኢ ክጥቀሙን ኣብ ምዕቃብ ማይን ሓመድን ክደፍኡን ተላብዩ። ሓረስቶት ብወገኖም፣ ሚኒስትሪ ሕርሻ ዝገበረሎም ናይ ምሩጽ ዘርኢ ደገፍን ሞያዊ ምኽርን ሰናይ ክራማትን ውልቃዊ ጻዕሮምን ተሓዊስዎ፣ ርቡሕ እቶት ክሓፍሱ ትስፉዋት ምዃኖም ሓቢሮም። ጨንፈር ሃማደኤ ዞባ ዓንሰባ ደቂ ኣንስትዮ ብቁጠባ ነብሰን ክኢለን ካብ ተጸባይነት ንኽገላገላ ኣብዚ ዓመት እዚ ንልዕሊ 500 ኣባላት ዝተፈላለየ ሞያዊ ስልጠናታት ከም ዝወደበ ብ18ን 19ን ሕዳር ኣብ ዘካየዶ ገምጋም ሓቢሩ። እቲ ምስ መሻርኽቲ ብምትሕብባር ኣብ ንኡስ ዞባታት ሃበሮ፣ ሓመልማሎ፣ ከረን፣ ዒላ በርዕድ፣ ገለብን ዓተከሌዛንን ዝተዋህበ ስልጠናታት ስርሓት ላኻ፣ ቅዲ ክዳን፣ ማእለማ፣ ሲንጀር፣ ምርባሕ ንህብን ደርሁን ከምኡውን ኣሰራርሓ መኣዛዊ መግቢ ዘጠቓለለ ምዃኑ ኣብ ዝቐረበ ጸብጻብ ተጠቒሱ። ብዘይካዚ ኣፍልጦን ንቕሓትን ደቂ ኣንስትዮ ብምሕያል ውዳበታተን ንምስፋሕ ኣብ ርእሲ ዝተኻየደ ንጥፈታት ጥዕና ኣዴታት ኣብ ምውሓስ ከምኡውን ማይን ሓመድን ኣብ ምዕቃብን ከባብያዊ ጽሬት ኣብ ምርግጋጽን ዕዉት ወፈራታት ከም ተሰላሰለ ተሓቢሩ። ተሳተፍቲ ብወገነን ዘይምጥርናፍ ዓድታት ኣድህቦ ክወሃቦ፣ ጸገማት መጓዓዝያ ክፍታሕ ከምኡውን ሽማግለ መሓዙት ሃማደኤ ኣብ ዝካየድ ንጥፈታት ስራሕ ተሳትፎኦም ከሐይሉ ዝብል ርእይቶታት ኣቕሪቦም። ሓላፊት ጨንፈር ሃማደኤ ዞባ ዓንሰባ ወይዘሮ ኣምና ሓሰን ኣብ ዝሃበቶ መዛዘሚ ቃል፣ ደቂ ኣንስትዮ ንምምዕባልን ንቕሓትን ንምብራኽን ምስ ኩለን ዝምልከት ኣካላት ብውህደት ክስራሕ፣ ብፍላይ ድማ ውዳበ ደቂ ኣንስትዮ ክድፍኣሉ ምዃኑ ገሊጻ። ኤርትራውያን ነበርቲ ሲያትል ሕቡራት መንግስታት ኣሜሪካን ጅዳ ስዑዲ ዓረብን ኣብ ሃገራዊ ጉዳያት ዘትዮም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። እስጢፋኖስ ግርማይ ከቕርቦ እዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብ16 ሕዳር ንኤርትራውያን ነበርቲ ከተማ ሲያትልን ከባቢኣን ንህሉው ኩነታት ሃገርናን ከባቢናን ዝምልከት ሰሚናር ኣካይዶም። ኤርትራ ብውሽጣዊ ዓቕማ ፈጢራቶ ብዘላ ሓይሊ፣ ኣብዚ እዋን እዚ ብዙሓት ሃገራት ንሓበራዊ ረብሓ ዝዓለመ ሽርክነት ክገብራ ምስኣ ቅሩብነት የርእያ ከም ዘለዋ ዝሓበረ ኣቶ ብርሃነ፣ እዚ ውጽኢት ሓያል መኸተ ህዝቢ፣ መንግስቲ፣ ግንባርን ሰራዊትን ከም ዝኾነ ብምጥቃስ፣ ኣብ ወጻኢ ዝነብሩ ዜጋታት መሳርዖም ኣስጢሞም ንቑሕ ተሳትፎኦም ከዕዝዙ ተላብዮም። ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታ ብወገና፣ ኣብ 2026 ውዳበታት ህግደፍ ንምስፋሕ፣ ህዝባዊ ዲፕሎማሲ ንምድንፋዕ፣ ከምኡ እውን ኮማዊ ኣገልግሎት ንምምሕያሽ ተታሒዙ ብዛዕባ ዘሎ መደባት ዝርዝር መብርሂ ሂባ። ኣብ መወዳእታ ምስ ኣካየድቲ ሃገራዊ ሽማግለን ሃማደኤን ኣብ ዝተኻየደ ኣኼባታት፣ ኣብዚ ሒዝናዮ ዘለና ዓመት ዝተሰላሰለ ስርሓት ዘተባብዕ ምዃኑ ክግለጽ እንከሎ፣ መደባት 2026 ንምውርጻጽ ዝሕግዝ ርእይቶታት ቀሪቦም። እዚ ከምዚ ኢሉ እንከሎ፣ ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ጠረጴዛታት ኣምባሳደር እስቲፋኖስ ሃብተማርያም ኣብ ጅዳ ስዑዲ ዓረብ ምስ ኣካየድቲ ኣካላት ሃገራውያን ውዳበታት ዘትዩ። ኣብቲ ኣካየድቲ ማሕበረ ኮም፣ ህግደፍ፣ ሃማደአ፣ መንእሰያት ህግደፍን ኣባላት ማሕበር መራሕቲ መካይን ዋይትን ዝተረኽብሉ ኣኼባ፣ ኣምባሳደር እስቲፋኖስ ኣብ ሃገራዊ መደባት ልምዓት ከምኡ እውን ዞባውን ዓለማውን ምዕባለታት መግለጺ ድሕሪ ምሃብ ንተራ ሃገራውያን ውዳበታት ኣብ ምሕያል ማሕበረ ኮም ሞጒሶም። ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ዞባ ደቡብ ኣብ ንኡስ ዞባታት ደቀምሓረ፣ መንደፈራ፣ ሰገነይቲ፣ ድባርዋን ዓዲ ዃላን ንዝነጥፉ 70 መራሕቲ ማሕበራት ሰራሕተኛታት ኣብ ንጥፈታቶም ዝሕግዞም ስልጠና ወዲቡ። እቲ ኣብ መንደፈራ ብ11ን 12ን፣ ኣብ ደቀምሓረ ድማ ብ14ን 15 ሕዳር ዝተኻየደ ስልጠና፣ መሰረታዊ ኣምራት መሪሕነትን ምሕደራን፣ ሜላታት ኣፈታትሓ ግርጭታት ኣብ ቦታ ስራሕ፣ ኣገዳስነት ውዳበ፣ መምርሒታት ሕጊ ዕዮ፣ ከምኡውን ድሕነትን ጥዕናን ኣብ ቦታ ስራሕ ኣብ ዝብሉ ዛዕባታት ዘተኮረ እዩ ነይሩ። ነቲ ስልጠና ካብ ዝሃቡ ኣቶ ኣብርሃም በረኸትን ወይዘሮ መኣዛ ሚካኤልን፣ መሰረታዊ ክልሰ ሓሳብ ምሕደራን መሪሕነትን ተኸቲልካ ዝትግበሩ መደባት ስራሕ፣ ጥቁው ኣጠቓቕማ ጸጋታት ንምርግጋጽን ዕላማኻ ንምውቃዕን ልዑል ኣስተዋጽኦ ስለ ዘለዎ፣ ኣብ ዝተፈላለያ ትካላት ቆይመን ዘለዋ ማሕበራት ነዚ ስነ ፍልጠታዊ መንገዲ ተኸቲለን ስራሓተን ክዓማ መኺሮም። ኣፍራይነትን ኣበርክቶን ሰራሕተኛታት ንኽዓዝዝ ምሕያል ውዳበ ሰራሕተኛታት መሰረታዊ ከም ዝኾነ ዝገለጹ እቶም ኣሰልጠንቲ፣ ናይ ሓባር ራእይ ብኣድማዕነት ንምስማር ውዳበ ሰራሕተኛታት ብዕቱብ ክስርሓሉ ኣዘኻኺሮም። ሰልጠንቲ ውዳቤታት ሰራሕተኛታት ንምስፋሕ ከምኡውን ድሕነትን ጥዕናን ሸቃሎ ንምሕላው ብዛዕባ ክትግበሩ ዘለዎም ዕማማት ድሕሪ ምዝታይ፣ ብቕዓት ሰራሕተኛታት ዘዕቢ ስልጠናታት ክድፍኣሉ ተላብዮም። ኣብ መወዳእታ፣ ሓላፊ ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ዞባ ደቡብ ኣቶ ተኸስተ ምሕረተኣብ፣ ሃኮሰኤ ኣብቲ ዞባ ሞያዊ ዓቕሚ ሰራሕተኛታት ንምዕባይ ዘካየዶም ስራሓት ንምስፋሕ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ፎሮ ጎዳእቲ ልምድታት ብሓፈሻ ምኽንሻብ ጓል ኣንስተይትን መርዓ ትሕቲ ዕድመን ድማ ብፍላይ ንምውጋድ ተሳትፎ ኮም ክዓዝዝ ብ15 ሕዳር ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ኣመሓደርቲ ከባቢ፣ ኣባላት ባይቶ፣ መራሕቲ ሃይማኖትን ወከልቲ ህዝቢ 15 ምምሕዳራት ከባቢን ዝተሳተፍዎ ኣኼባ፣ ሓላፊ ትካላት ጥዕና እቲ ንኡስ ዞባ ነርስ መሓሪ ቃልኣብ ብዛዕባ ምኽንሻብ ጓል ኣንስተይትን ሳዕቤናቱን፣ ነድሪ ጸላም ከብድን ካልእ ጥዕናዊ ጸገማትን ድሕሪ ምግላጽ፣ ሃሳይ ልምድታት ንምውጋድ ዝተወሃሃደ ስራሕ ክካየድ ተማሕጺኑ። ሓላፊት ቤት ጽሕፈት ሃማደአ ወይዘሮ ፋጥማ ዑስማን ብግዲኣ፣ ይቕሬታ፣ ክሽቦን መርዓ ትሕቲ ዕድመን ኣብ ደቂ ኣንስትዮ ዘውርዶ ስነ ኣእምሮኣውን ኣካላውን ሳዕቤናት ቀሊል ከም ዘይኮነ ብምሕባር፣ ዛጊት ዝተኻየደ ጻዕሪ ዝምስገን ውጽኢት ይርከቦ እኳ እንተሎ፣ ሓሓሊፉ ዘጋጥም ተርእዮታት ንምግታእ ብዝለዓለ ክስርሓሉ ተሓሳሲባ። ኣብ ልዕሊ ደቂ ኣንስትዮ ዝወርድ ድሑር ልምዲ ብሕጊ ዘሕትት ከም ዝኾነ ዝጠቐሰ ኣዛዚ መደበር ፖሊስ ፎሮ ተለንተ ተኸስተ ገብረሂወት ድማ፣ ሕጊ ዘይምፍላጥ ካብ ተሓታትነት ከም ዘየናግፍ ኣነጺሩ። ተሳተፍቲ ብወገኖም፣ ከምዚ ዓይነት ጎስጓሳት ክሳብ ደረጃ ዓዲ ክወርድ፣ ከምኡውን መርዓ ትሕቲ ዕድመ ንምቁጽጻር ብምምሕዳር ከባቢ ጥቡቕ ምክትታል ክግበር ዝብልን ካልእን ርእይቶታት ኣቕሪቦም። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ነማርያም ኣብ ዝሃቦ መዛዘሚ ቃል፣ ድሑር ባህልን ጎዳኢ ልምድታትን ንምቁጽጻርን ንምግታእን ኣብ ዝተኻየደ ጎስጓሳት ተራን ኣበርክቶን ኮም ኣገዳሲ ከም ዝነበረ ብምግላጽ፣ ኣብ መጻኢ ብዝሓየለ ክድፍኣሉ ጸዊዑ። በዓል ስልጣን ኣግራብን እንስሳ ዘገዳምን ዞባ ሰሜናዊ ቀይሕ ባሕሪ ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ንቕሓት ሕብረተሰብ ኣብ ምዕቃብ ሃብቲ ገረብን እንስሳን ዘገዳምን ዘበርኽ ጎስጓሳት ብ14ን 15ን ኣካይዱ። ወኪል ናይቲ በዓል ስልጣን ካፒቴን ሰሎሞን ሃይለ፣ ኣብቲ ዞባ ዝተኸለለ ሕሩም ሃገራዊ ሕዛእቲ መብዝሕትኡ ኣብ ንኡስ ዞባ ጊንዳዕ ከም ዝርከብ ብምጥቃስ፣ ሓሓሊፉ ዝረአ ብርሰት ንምግታእ ኣመሓደርቲ ከባቢ ብሓፈሻ፣ ነበርቲ ድማ ብምልኣት ምክትታሎም ከሐይሉ ኣዘኻኺሩ። ንውራያት ዝውዕል ዕንጸይቲ ብዝምልከት፣ ነበርቲ ወረርቲ ኣግራብ ክጥቀሙ ኣብ ምርዳእ ከም ተበጽሐ ዝሓበረ ወኪልቲ በዓል ስልጣን ኣብ ንኡስ ዞባ ጊንዳዕ ኣቶ መሓመድ መንደር ብግዲኡ፣ ንቕሓት ሕብረተሰብ ኣብ ዝሓሸ ደረጃ እኳ እንተሎ፣ ኣብረስቲ ናብ ሕጊ ንምቕራብ ኣብ ዝካየድ ዕማም ውሁድ ስራሕ ናይ ኩሎም ኣካላት ኣገዳሲ ከም ዝኾነ ኣገንዚቡ። ተሳተፍቲ ኣብ መወዳእታ፣ ከምዚ ዝበለ ጎስጓሳት ኣገዳስነቱ ልዑል ብምዃኑ ብዝለዓለ ክድፍኣሉ፣ ከምኡውን ሕጽረት ኣማራጺ ምንጪ ዘቤታዊ ጸዓት ቀንዲ ምኽንያት ብርሰት ኣግራብ ይኸውን ስለ ዘሎ ፍታሕ ክናደየሉ ዝብል ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ቤት ጽሕፈት ትምህርቲ ኣብ ንኡስ ዞባ ጊንዳዕ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024 2025 ካብ 90 ክሳብ 100 ንዘመዝገቡ 15 ተምሃሮ ሸሊሙ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ኢራን ነቲ ኣብ መንጎ ሃገሩን ኣሜሪካን ኒውክሌሳዊ ዝርርብ ይካየድ ከም ዘሎ ብፕሬዚደንት ዶናልድ ትራምፕ ዝተዋህበ መግለጺ ነጺግዎ። ፕሬዚደንት ትራምፕ ብ18 ሕዳር ኣብ ዋሽንግተን ምስ ወራሲ ዓራት ስዑዲ ዓረብ መሓመድ ቢን ሳልማን ኣብ ዘካየዶ ርክብ፣ ኢራን ምስ ኣሜሪካ ኒውክሌሳዊ ዝርርብ ተካይድ ከም ዘላን ኣብ ስምምዕ ክትበጽሕ ልዑል ድሌት ከም ዘለዋን ምግላጹ እዩ ተቓሊሑ። ይኹን እምበር፣ ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ትማሊ 19 ሕዳር ኣብ ዝሃቦ መግለጺ፣ ኣብዚ እዋን እዚ ኣብ መንጎ ኢራንን ኣሜሪካን ዝኾነ ዝርርብ ይካየድ ከም ዘየለ ኣነጺሩ። ኢራንን ኣሜሪካን ፍልልያተን ንምጽባብ ኣብዚ ዓመት እዚ ሓሙሽተ ዙርያታት ዘይቀጥታዊ ዝርርብ ከም ዘካየዳን ዝጥቀስ ፍረ ከም ዘይተረኽቦን ጸብጻባት ይሕብሩ። ብ15 ሰነ ኣብ ከተማ መስቀጥ ዖማን ክካየድ ተመዲቡ ዝነበረ ሻድሻይ ዙርያ ዘይቀጥታዊ ዝርርብ፣ እስራኤል ብ13 ሰነ ኣብ ልዕሊ ኑክሌሳዊ መደበራት ኢራንን ወተሃደራዊ ትካላታን ሃንደበታዊ መጥቃዕቲ ድሕሪ ምፍጻማ ከም ተሰረዘ ዝዝከር እዩ። ኮሚሽን ኤውሮጳ ሕብረት ስግኣታት ሩስያ ንምብዳህ ምንቅስቓስ ሰራዊት ከበድቲ ኣጽዋርን መሳርሒታትን ብዝቐለለን ዝቐልጠፈን ዝሰላሰለሉ መንገዲ ንምጥጣሕ ዝዓለመ ሓድሽ መደብ ኣውጺኡ። ብመሰረት እቲ ትማሊ 19 ሕዳር ዝተዘርግሐ ሰነድ፣ እቲ ኮሚሽን ክሳብ 2027 ብደረጃ ኤውሮጳዊ ሕብረት ዝዝርጋሕ ወተሃደራዊ ምንቅስቓስ ዝካየደሉ ቦታታት ንምቋም መደብ ከም ዘለዎ ተሓቢሩ። እቲ መደብ ናይ ፈቓድን ምቁጽጻርን መስርሕ ብምፍዃስ፣ ዕንቅፋታት ምእላይ፣ ከምኡውን ኣገደስቲ ትሕተ ቅርጺ መጓዓዝያ ምምሕያሽን ምምዕባልን ከም ዘጠቓልል ገሊጹ። ብመሰረት እዚ ሓድሽ መደብ፣ ኣባል ሃገራት ኤውሮጳ ሕብረት ሰራዊት፣ ወተሃደራዊ ኣጽዋርን መሳርሒታትን ናይ ካልኦት ሃገራት ብዶባተን ክሰግር ፍቓድ ክህባ ዝውሰድ ዝነበረ ናይ ኣዋርሕ መስርሕ ኣብ እዋን ሰላም ካብ 3 ክሳብ 5 መዓልታት፣ ኣብ ህጹጽ ኩነታት ድማ ናብ 6 ሰዓታት ከም ዝወርድ ተፈሊጡ። ሩስያ ኣብ ልዕሊ ኣባል ሃገራት ቀጥታዊ መጥቃዕቲ ከተካይድ ከም ትኽእል ዝገለጹ ሓያሎ ሰበ ስልጣን ኤውሮጳዊ ሕብረት፣ ብሰንኪ ጸገማት ሎጂስቲክስን ትሕተ ቅርጽን ሰራዊትን ኣጽዋርን ንምውዳብን ንምንቅስቓስን ሓያሎ ሰሙናት ከም ዝወስድ እዮም ክጠርዑ ጸኒሖም። ይኹን እምበር፣ መንግስቲ ሩስያ ኣብ ልዕሊ ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን መጥቃዕቲ ንምፍጻም ድሌት ይኹን መደብ ከም ዘይብሉ እዩ ብተደጋጋሚ ዝገልጽ ዘሎ። ኤውሮጳ ሕብረት ናብ መንግስቲ ዩክሬን ዝልእኾ ገንዘብ ደው ከብል ሃንጋሪ ጸዊዓ። መንግስቲ ሃንጋሪ ነዚ ጻውዒት ዘቕረበ፣ ኣብ ብልሽውና ዝተሳተፉ ክልተ ሚኒስተራት ዩክሬን ካብ ስርሖም ከም ተባረሩ ኣብ ዝግለጸሉ ዘሎ እዋን እዩ። ሚኒስተር ጉዳያት ወጻኢ ሃንጋሪ ፒተር ሲርጃርቶ ኣብ ዝሃቦ መግለጺ፣ ኮሚሽን ኤውሮጳዊ ሕብረት ብተወሳኺ 100 ቢልዮን ዩሮ ንዩክሬን ሓገዝ ንምሃብ ንዝወጠኖ መደብ ብምንቃፍ፣ ናብ ብልሽውና መንግስቲ ገንዘብ፣ ይቕሬታ፣ ናብ ብልሹው መንግስቲ ገንዘብ ምልኣኽ ከም ዕብዳን ከም ዝቑጸር ሓቢሩ። ሃንጋሪ ንተበግሶታት ሰላም ፕሬዚደንት ዶናልድ ትራምፕ ከም ትድግፍ እቲ ሚኒስተር ብተወሳኺ ገሊጹ። ናብ ዩክሬን ዝለኣኽ ዘሎ ገዚፍ ወተሃደራዊ ደገፍ ሃገራት ምዕራብ ዓሚቕ ምጥፍፋእን ብልሽውናን ከም ዘኸተለ እዩ ክግለጽ ጸኒሑ። መንግስቲ ዩክሬን ነቲ ክስተት ንምግታእ ዝጀመሮ መስርሕ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ልዕሊ ፈጸምቲ ናይቲ ገበን ከቢድ መቕጻዕቲ ከም ዝብይን ኣቐዲሙ ምጥንቃቑ ዝዝከር እዩ። ኣሜሪካ እትርከበን ሃገራት ምዕራብ ረብሓታተን ንምውሓስ ናይ ቢልዮናት ዶላር ወተሃደራዊ ደገፍ ናብ ዩክሬን ክልእኻ ምጽንሐን ዝፍለጥ ኮይኑ፣ ነታ ሃገር ኣብ ወተሃደራውን ቁጠባውን ዓዘቕቲ ካብ ምሽማም ሓሊፉ ካልእ ፋይዳ ከም ዘይተረኽቦ ክኢላታት ይጠቕሱ። ኣብ ማእከላይ ክፋል ዴሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ሳልስቲ ብዘጋጠመ ሓደጋ ምጥሓል ጃልባ ብውሕዱ 64 ሰባት ደሃዮም ጠፊኡ ከም ዘሎ ማዕከናት ዜና ኣቃሊሐን። እታ 120 ሰባት ዝጸዓነት መርከብ ብ13 ሕዳር ካብ ኣውራጃ ሳንኩሩ ተበጊሳ ናብታ ልዕሊ 800 ኪሎ ሜተር ርሒቓ እትርከብ ከተማ ኪንሻሳ ኣብ ትጓዓዘሉ ዝነበረት እዋን ነቲ ሓደጋ ከም ተቓልዐት ተሓቢሩ። ዛጊት ተኻይዱ ብዘሎ ስርሒት 50 ሰባት ብህይወት ክሰሩ ከም ዝኸኣሉ ዝገለጹ እቶም ሰብ መዚ፣ ጠንቂ እቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ኣሚቶም። ኣብ ዴሞክራሲያዊት ሪፐብሊክ ኮንጎ ብሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። እስራኤል ትማሊ 19 ሕዳር ኣብ ደቡባዊ ሊባኖስ ብዘካየደቶ ደብዳብ ብውሕዱ 14 ሰባት ከም ተቐትሉ ማዕከናት ዜና ኣቃሊሐን። እቲ ደብዳብ ኣብ መዓስከር ተመዛበልቲ ብምክያዱ ሰላማውያን ሰባት ንምህሳይ ዝተፈጸመ ምዃኑ ምንቅስቓስ ሕዝቡላህ ወቒሱ ኣሎ። ይኹን እምበር እስራኤል ነቲ መጥቃዕቲ ኣብ ልዕሊ ዒላማታት እቲ ምንቅስቓስ ከም ተኻየደ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ሰራዊት እስራኤል ኣብ ደቡባዊ ሊባኖስ ዘካየዶ ወተሃደራዊ ስርሒት ከስፍሖ ምዃኑ ብምሕባር፣ ነበርቲ ናብ ውሑስ ቦታ ክጉዕዙ ጸዊዑ። እቲ ጻውዒት እስራኤል ኣብ ሊባኖስ ሓድሽ ግንባር ትኸፍት ከም ዘላ ዘመልክት ምዃኑ ናይ ቀረባ ተዓዘብቲ ይገልጹ። እስራኤል ነቲ ኣብ መወዳእታ ዝሓለፈ ዓመት ምስ ምንቅስቓስ ሕዝቡላህ ዝበጽሓቶ ስምምዕ ምቁራጽ ተኹሲ ብምጥሓስ እያ ነቲ ወተሃደራዊ ተጻብኦታት ትቕጽሎ ዘላ። እታ ሃገር ኣብ ሊባኖስ ተዋፊሩ ንዘሎ ኣህጉራዊ ዓቃብ ሰላም ሓይሊ ከይተረፈ ከተጥቅዕ ከም ዝጸንሐት ይጥቀስ። ህንዲ ኢንዱስትሪ ጠፈር ንምምዕባል ክሳብ 2033 ዝትግበር ልዕሊ 36 ቢልዮን ዶላር ክትስልዕ ምዃና ሓቢራ። እቲ መደብ ኣብ ወተሃደራውን መጽናዕታውን መዳያት ዝነጥፋ ሳተላይታት ንምምዕባል፣ ናብ ወርሒ መንኮርኮር ንምልኣኽን መደበር ጠፈር ንምድኳንን ዝዓለመ ምዃኑ ተገሊጹ። ኣብ ዝመጽእ ዓመት ብውሕዱ ሸውዓተ ጠፈራዊ ተልእኾታት ከተካይድ መዲባ ከም ዘላያ ህንዲ ትሕብር። ህንዲ ኣብ 2028 ናብ ወርሒ መንኮርኮር ክትልእኽ ውጥን ከም ዘለዋ ዝፍለጥ ኮይኑ፣ እቲ መደብ ምስ ዝሰምር ድሕሪ ኣሜሪካ፣ ሩስያን ቻይናን ነቲ ተልእኾ ዘካየደት ሃገር ክትከውን እያ። እዚ ከምዚ ኢሉ እንከሎ፣ ህንዲ ክሳብ 2035 ኣብ ዘሎ ግዜ ናይ ገዛእ ርእሳ መደበር ጠፈር ክትድኩን ምዃና ገሊጻ ኣላ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ንኡስ ዞባ ሰንዓፈ ኣብ ኣጠቓቕማ መድሃኒት ጸረ ተሃዋስያን ዘተኮረ ኣስተምህሮ ተዋሂቡ። ሓረስቶት ዓዲ ተከሌዛን ካብ ጸያቕ ማዕጺድ ንምድሓን ምህርቶም ብግቡእ ክእክቡ ጻውዒት ቀሪቡ። ጨንፈር ሃማደ ዞባ ዓንሰባ ኣብዚ ዓመት እዚ ንልዕሊ 500 ደቂ ኣንስትዮ ብሞያ ከም ዘሰልጠነ ገሊጹ። ኢራን ነቲ ምስ ኣሜሪካ ኒውክሌሳዊ ዝርርብ ተካይድ ከም ዘላ ብፕሬዚደንት ትራምፕ ዝተዋህበ መግለጺ ነጺጋቶ። ኤውሮጳዊ ሕብረት ምንቅስቓስ ሰራዊትን ኣጽዋርን ብዝቐለለን ዝቐልጠፈን ዝሰላሰለሉ መንገዲ ንምጥጣሕ ዝዓለመ መደብ ኣውጺኡ። መንግስቲ ሃንጋሪ ኤውሮጳዊ ሕብረት ናብ ዩክሬን ዝልእኾ ገንዘብ ደው ከብል ጸዊዑ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።